ሰበይቲ ስኒ ካብ ሰይቲ ወዳ ሰብኣይ ጓላ እያ ትፈቱ ይበሃል። ሓቂ ድዩ? ዋ፣ ከምኡ ይበሃል። ዳርጋ ከምኡ እዩ። ዳርጋ ከምኡ እዩ። ዳርጋ ከምኡ እዩ። ስለምንታይ ከምኡ ድኸውን? ስለምንታይ ከምኡ ድኸውን ዶ? እሱ እታ ጓላ መታን ጽቡቕ ክትነብረላ፣ እሱ ከዓኒ ከይቅየመላ ሰብኣይ ጓላ ስለ ዝኾነ ሰብኣይ ጓላ ተኽብር። ወዳ ግን ወዳ እዩ። ዋላ እንተኾነ እንተኾነሲ ወዳ እዩ። ሰብኣይ ጓል ግን ብዝኾነ ክቡር እዩ፣ ብዝኾነ ዓይነት። ኣነ ፈትዮ ሰብኣይ ጓለ። ካብ ጓለ ሰብኣይ ጓለ ይፈቲ። ብኸመይ እሞ? እንድዒ። ስለምንታይ? እንድዒ፣ ትነብሰይ ኣነ ፈትዎ። ሰብኣይ ጓለ ሰብኣይ ጓለ ይፈቶ። ሰብኣይ ጓል ይፈቶ እዩ። ብኸመይ እሞ ሕራይ? ዋ፣ ብኸመይ ምኽብለካ ስለ ዝፈትዎ እያ በዛ ነብሰይ ዝብለካ ዘለኹ። ካብ ምንታይ ተበጊስኪ? ዋ፣ ይፈትዎ ኮይነ፣ ካብ ጓለይ ደኣ ንዑ ይፈቱ ኮይነ። ሰይቲ ወድኽን ከ ትፈትወክን ዶ? ዋ፣ ትፈትወኒ፣ ኣነስ ፈትወኒ እየ ዝብል። ኣነ ኸ ፈትዋ እየ፣ ፈትወኒ እየ ዝብል። ሕጂ ኩሉ ግዜ፣ መብዛሕትኡ ግዜ ወዲ ንኣዲኡ እዩ ዝፈቱ። ሕጂ ሰበይቲ ምስ ኣምፀ ትቕንኣ ዶ? ናብ ሰበይቱ ኸይድ። እወ። እሱ ድዩ ደቕንኣክን? ዘሎ እንድዩ። ዘሎ ከምኡ ስለ ዝፈጠረና ኣምላኽ ዘሎ እዩ፣ ከምኡ ኢኻ ትብል። ንቡር እንዲ፣ ንቡር እንዲ ዝዳ። እዚ ንቡር እንዲ፣ ኩሉ ግዜ እቲ ምቅንናእ ኣሎ። ሓማት ዳዎ ከምኡ ይትበሃል፣ ሓማት ሰይቲ ወድን ኣይላገብን እዩ ትበሃል፣ ከም ምባል። ሕጂ ከምኡ ዲኺ ንስኺ? ኣይኮንኩን፣ ኣነሲ ሰይቲ ወድኽን? ሰይቲ ወደይ ልግብ፣ ልግብ። እዋ። እቲ ሓደ። ሕጂ ሰይቲ ወድኽን ሰብኣይ ጓልክን ብሓደ ክመፁ ከለዉ ገዛ ከመይ ትቕበሎም? ብሓደ፣ ግርም፣ ጽቡቕ። ኣነ በዛ ርእይተይ፣ ዋላ ነታ ሰይቲ ወዲ ኸማን፣ ነታ ሓማታን፣ እታ ኣዲኣን ሓንቲ ትርኣያ እየ ዝብል፣ በዚ ርእይቶይ ናተይ ማለት እዩ። ኣነ ኸኣ ክሳዕ ሕጂ ኣይፈተንኩን ኣለኹ ማለትሲ፣ ነቲ መልክዕ ንኹሎም እፈትዎም እየ። ሰመደላ ክሳዕ ሕጂ ደለኹ። ኣምላኽ ከኣ ኣይቀየረለይ። ከምኡ ኣይቀረለይ። ብሓደ ዓይኒ ዶ ትጥምቶም? ብሓንቲ ዓይኒ ኣነ ደኣ እንታይ ደኣ? እቲ ወደይ እንድሕር፣ እታ ጓለይ ሰይቲ ወደይ እንዳ እሞ እንታይ እዩ? ንሱ እቲ ዋስ ኣካሉ ማለት እኮ እያ። ግን ኣእምሮ እንድሕር ዘይብለይ። መብዛሕትኡ ግዜ ኣዴታት ኣወዳት ሕጂ ነዲኦም እዮም ዝፈትዉ። ሓዳር ገይሮም ምስ ወፁ የቐንአን ይበሃል። ትቐንኣ ዶ ንስኻ? ኣየ፣ ኣይቀንእን እየ ኣነሲ። እታ ሰይቲ ወደይ ከም ጓለይ። ንምንታይ ወድን ጓልን ጥራይ እዮም ዘለዉኒ። ክልቲኦም ሕጂ ሓንቲ ዓይኒ እየ ዝሪኦም። የማናይ ዓይንን ጸጋማይ ዓይንን። መብዛሕትኡ ግዜ ኣዴታት ግን ከምኡ እዩ ዝበሃል። ዋ፣ ኣነ እኮ ኣይፈልጥን እየ። እንዲያውም ብንእሽተይ ስለ ዘመርዓኹ፣ ኣብ ኩሉ ይበጻሕኩን። እዋ። ፍቕሪ ሕጂ ሓማትን፣ ምስ ኩሎም። ሓማትን ሰይቲ ወድኽንን ኣይሳነየን እዩ ዝበሃል። ይበሃል እምበር ኣነስ ይሳነ እየ። ይበሃል። ስለምንታይ ከምኡ ዝበሃል? ኣስተውዒልክናሉ ትፈልጣ ዶ ወይ ሓቲትክናሉ ትፈልጣ ዶ? ኣይፈልጥን። ትፈልጣ ኢኽን። ኣለና። ላላ፣ ኣደይ ንርእሳ ሰይቲ ወዳ ትፈቱ ስለ ዝኾነት፣ በቃ ኣነ ኸኣ ከምኣ። እንታይ ኣደይ ማዕረ። ብፍታው ክልቴና ዝፈለመ ነገር፣ ብፍታው ክልቴና ዝፈለመ ነገር ክጽንበር። ጸገም የለን። ኣመርዒኽን ዶ? ኣመርዒ፣ ኣመርዒስ፣ እቶም ደቀይ ደይኮነስ እቶም ደቂ ደቀይ ክምርዓው ሕጂ ቀሪቦም። ቀሪቦም ኣለዉ። እዋ። እዋ፣ ሕጂ ሓንቲ ሕቶ ሓተክን። መርሓባ። መብዛሕትኡ ግዜ ኣዴታት ሰይቲ ወደን ኣይፈትዋን እየን ይበሃል። ስለምንታይ? ይበሃል እዩ። ግን እበሃል እንድዩ። ሕጂ ከመይ? ኣነ ይኣምነሉን እየ። ኣነ ይኣምነሉን እየ። ኣነ ሰይቲ ወደይ እንድሕር ኣኽቢረያስ ተኽብረኒ እያ። እንተ ደኣ ኣነ ጽቡቕ ገይረ ንዓኣ ሒዘያ ኸኣ ንሳ ከም ትሕዘኒ ብጽቡቕ እፈልጥ እየ። ግን ኣቀባብላን ኣተሓሕዛን ናይ ሓማት ከኣ ወሳኒ እዩ። ከመይ ክኸውን ኣለዎ? ኣነ እንታይ ይብል መስለካ? ሰብኣይ ጓል፣ እቲ ሰብኣያ፣ ነቲ ኣደን ነቲ ሰበይቱን ማዕረ ክርእየን እየ ዝመርጽ ኣነ። ንኽልቲኤን። ዘረባ ናይቲኣ፣ ዘረባ ናይቲኣ ሰሚዑ ክዛረብ ኣይደልን እየ። እታ ሰይቱ፣ እታ እንድሕር ንሱ ዘይተቐቢልዋ፣ እታ ቆልዓ ጽቡቕ ገይራ ኣዲኣ ክትሕዝ እያ። ኣደይ የኽብር እየ እንድሕር ኢሉ ኸኣ፣ ኣዴኺ ከኽብረልኪ፣ ኣደይ ኣኽብርለይ። ኣደ መዘና የብላን። ሓንቲ ንሳ እያ። ሕጂ ዝበዝሑ ኣወዳት ኣለዉ፣ እንድሕር ሓዳር ገይሮምሲ፣ ዝበዝሕ ናብ ነንስቶም እዮም ዝዘዝዉ። ሕጂ ብኸምኡ እዩ ቀንዲ እቲ ሓደ ክልተ ባእሲ ዝመጽእ። ሓማት ሰይቲ ወዲ ናይ ሳነያን እንዲ ዝበሃል። ሕጂ ግን ከምቲ ልበይ እንድሕር ኮይና ሰይቲ ወደይ ክፈቱ እየ። ብኢደይ ንእግረይ ንትኸይድ ተደኣ ኮይና ሰይቲ ወደይ ይፈቱ፣ ሰብኣይ ጓለይ ይፈቱ። ሰብኣይ ጓለይ እወ ጽቡቕ ይፈትዋ እየ። እወ፣ ሰይቲ ወደን ግን ኣይፈትዋን እየን። ስለ ዝቀና። ስለ ከመይ ማለት? ከማተን ክንእሳ ስለ ዝደልያ። እሱ ስለ ዝሕንቅቃ፣ ሰይቲ ወደን፣ ወደን ንሰበይቱ ስለ ዝሕንቅቃ ኣይፈትዋን እየ። እሳሳላ፣ እሳሳላ፣ ወራስና። ስምዓኒ፣ ኣግሂደ ክነግረካ። እንድሕር ወደይ፣ ሰይቲ ወደይ፣ ንሓዳር ንቁም ነገር ኢለ እንድየ ንወደይ ሂበዮ። ድሕሪ ወደይ ፈትይዋ፣ እንድሕሪ ሓዳሮም ጽቡቅ ገይሮም፣ ንዓይ እንታይ ይምልከተኒ? ኣነ ሓዳር ወደይ ኣየቕንኣኒ፣ ሓዳር ጓለይ ኣየቕንኣኒ። ሓዳሮም ክገብሩ ኣጸጊዐዮም እየ። እሱ ደኣ ባህርያት ናይ ደቂ ሰባት እንድዩ። ዋላ ክልተ ኣሕዋትሲ ሓደ ድዩ ባህርና? ኣብ ደቂ ተባዕትዮ ይኹን ኣብ ደቂ ኣንስትዮ ክልተ ደቂ ኣደ እውን ሓደ ባህሪ የብልናን እኮ፣ በበይኒ። የሕዋት ክነስናስ በበይኒ ባህሪ እዩ ዘለና። ስለዚ ደቂ ጓና ኢና ከዓ ኩላህና እተን ንተሓዋወስ ዘለና። ሓማትን ሰይቲ ወድንሲ ጓነት እየን ጸኒሐን። ግድን እዩ ክፈላለ ጠባየን። ገለ ሰይቲ ወደን ዝፈትዋ ኣለዋ፣ ንሓማተን ዘኽብራ ኣንስቲ ደቂ እውን ኣለዋ። ብኸምኡ ከዓ ጽቡቅ ከም ኣደን ጓልን ኮይነን ይኸዳ። ትፈትላ ድዩ ትፈትላ? ስለምንታይ እሞ ይፈትዋ? ዋ፣ ከምኡ ናይ ቀደምና፣ ናይ ቀደምና ከምኡ ኮይኑ። ናይ ቀደም ከምኡ። እወ። ስለምንታይ ከምኡ ዝኸውን ዘሎ? እዋ፣ ናይ ስለምንታይ ቀደምና እኮ እብለካ ኣለኹ። ናይ ቀደምና ከምኡ ይበሃል። ብሩኻት ኣለዋ፣ ርጉማት ኣለዋ። ሓማትን ሰይቲ ወድን ስለምንታይ እየን ዘይሳነያ? እሞ ከምኡ ይበሃል። እምበር ብሩኻት ኣለዋ፣ ርጉማት ኣለዋ እኮ እብለካ ኣለኹ ኣነ። ንስኻ እውን ትፈልጥ ኢኻ፣ ምሁር ኢኻ። ንምንታይ ደኣ? ዝያዳ እምበር ካባኽን ክፈልጦ ደልየ። ምስላታት ምሽ ኣሎ? መብዛሕትኡ ግዜ ኣደታት ሕጂ ሰይቲ ወደን ኣይፈትዋን እየን። ሰብኣይ ጓለን እየን ዝፈትዋ። ሰብኣይ ጓል ፍቱው እዩ። ስለምንታይ እዩ? ዋ፣ ፍቱው ኮይኑ ናይ ቀደምና። ሰብኣይ ጓል ክመጸካ ከሎ ደርሆ ትሓርደሉ፣ ገለ ተኽብሮ። በቃ እሞ። ወዲኤልካ ኣለኹ። ደሞዝ እኮ ክትበኒ ይግባእ። ዋው፣ ጓላ ክከናኸነላ። ሕጂ ከመይ እያ ሕጂ? ከምኡ ድዩ እቲ ሓቂ? ሓቂ እዩ። ሕጂ፣ ከም ወዳ ኸኣ ስለ ትሓስቦ። ኣነ ሓደ ፍቕሪ ኮይና፣ ሓደ ኣካል ኮይና ክንከይድ እየ ዝደሊ። ዘዳልዎ የብለይን። በዚ ናተይ ኣተሓሳስባ። ስለኺ እንትጎርዞ ነቲ ናተይ ትሕዞ። ሰይቲ ወድኽንን ሰብኣይ ጓልክንን ብሓደ ተድመጹ ገዛኽን ከመይ ምተቐበልክኖ? ንኹሎም ሓደ ቅበሎም። ሓቂ ደኣ። ናይ ብሓቂ፣ ናይ ብልቢ፣ ናይ ብልቢ ሓቀይ እየ። ብሓደ እየ ዝቕበሎም። እወ፣ ብልቢ። ሓማትኪ ከመይ ትፈትወኪ ዶ? እወ፣ ትፈትወኒ እያ። ሓቂ ደኣ። ናይ ሓቂ። ትፈትወኒ እያ። ትፈትወኪ እያ? እወ። እማ ኣደይሲ ፈትዋ እየ፣ ባዕለይ ከኣኒ ኣልዒለ ቀቢረያ። ኣነስ ሓማተይስ ፈትየ ነይረ። ሓማት ንሳ ክትፈትወኪ ዶ ነይራ? እወ፣ ትፈትወኒ። ሓማትን ሰይቲ ወድንስን ኣይፋተወን እየን ዝበሃል። ከመይ? ኣነስ ሓማት ሓናት ምሽ ይበሃል? ኣነስ ካብተን ድፋተዋ እየ። ካብተን ድፋተዋ እየ። ድፋተዋ ስለ ዝኾንኩ ምሳይ ኮይና፣ ምሳይ ከኣ ኣባጅጎ ወሲድዋ ከኣ መይታ። ስለምንታይ ቀና መስለካ? እንዳዘንበለ ናብኣ። ከምኡ እዩ ከኣ ክኸውን ዘለዎ። እወ፣ እቲ ሓቅስ፣ እቲ ሓቅስ ንሳ። እቲኣ ሰይቲ ወድኻ እያ። እቲ ከኣ ሰብኣይ ጓልካ እዩ። እቲኣ ንወድኻ ኣምጺእልካ ኣሎ። እቲኣ ከኣ ጓልካ ወሲድልካ ኣላ። ክልቲኦም ሓደ እምበር። ሓደ ኢኹም ትርእዮም? እዮም ሓደ። ኣመሪዕኹም ዶ? ኣመሪዐ እወ። እሞ ሓደ ኢኹም ትርእዮም? ሓደ ንርኢ። ትቐንእ ዶ ነይራ ሓማት? ኣይ፣ ኣይትቐንእን እያ። ባህጊ ከኣ ነይርዋ ጓል ስለ ዘይነበራ። ባህጊ ኣለዋ፣ ኣይትቐንእን እያ ነይራ። ዓርከቦኺ ንወደይ እንተይሎ፣ ወለድኺ እምኒ ለሚንኪ መቕርቦም፣ ሕጹያቶም ክብሉ ብድቂ ማህጸኖም፣ ሓደ ኩኑ ክልተስ ፈጣሪ ኸይቅየም። ኣቲ ሰይቲ ወዲ ጽባሕ ትኾነ ሓማት፣ ምስ ሓማታ እወ፣ ጽባሕሲ ከምዚ ናተይስ ክበጽሓኪ ማለት እያ ኢላታ ሓማታ በሃል። ስለዚ ጓራ ፈጣሪ እንታይ ደኣ? እንታይ እሞ ከምኡ ድኾና ደሎ? እንታይ እሞ ክብለካ እየ፣ እንድዒ እዚኣ እሞ ንዓናስ ትኸብደና እንድያ፣ እንተ ማዕረ ወደይ። ኣቲ ሰይቲ ወዲ ጽባሕ ትኾነ ሓማት ድዩ? እወ፣ ልክዕ እንድዩ። ሕጂ ባህርኻ እዩ። ሰይቲ ወድኻ ውላድካ እያ። ሰብኣይ ጓልካ ኸኣ ውላድካ ማለት እዩ። ክልቲኦም ሓደ እዮም። ሕጂ በብሃሪ ሓደ ግን ኣይኮነን ትረኣያ። ኣረኣእያ ሓደ ዝርኢ ኣሎ፣ ሓደ ኸኣ ደይርኢ ኣሎ። ስለምንታይ እዮም ሕጂ እቶም ደይርእዩ? እዋ፣ ስቕ ኢሎም ባህሮም ኮይኑ። ኣነ ሰይቲ ወደይ ይፈቱ፣ ሰብኣይ ጓለይ ከኣ እፈቱ። ናይ ብሓቂ። እታ ሓቂ ከማኻ እዩ። እስኻ እንድሕር ደኣ ጥዑም ኮንካ፣ ግድን ንዓኣ እንድሕር ጥዒምካላ፣ ንሳ ትጥዕመልካ እያ። ጽባሕ እኮ ኣነ ሓማት እየ። ልክዕ እዩ እቲ ክስታይ። እቲ ተኣኻትብሎ እንዲ እቲ ቀንዲ፣ እቲ ቆጠባ እንዲ። ኩሉ ግዜ እቲ ምስኣ ከሎ እቲ ወዳ ንዓ እዩ ድገብር ነይሩ ማለት እዩ። ነታ ኣዲኡ ማለት እዩ። እንተ ደኣ እቲ ተመርዕዩ ግን ኩሉ ግዜ ምክፍፋል ኣሎ። ናብ በዓልቲ ቃል ኪዳኑ ክዘንቢ እዩ፣ ናብ ውላዱ ክዝንቢ እዩ። ሕጂ ኣደ ቅንኣት ትሓድር ኣሎ ማለት እዩ። ግዜ ጽልዋ ኣሎ ማለት እዩ። ኣደ ትቐንእ ማለት እዩ። ሕጂ ኣዴኻን ሰበይትኻን ከመይ እየን? ዋላ ሓደ። እዚ ከምዚ ክትብሎ ዝጸናሕካ እንድሕር ኮይኑ ስቀናናእ ዶ? ኣብኡስ ኣይበጻሕናን ንሕና፣ ከለጋና ስለ ተፈለናሲ። ጽቡቕ ኢኻ ትቕርበለን ማለት እዩ። ጽቡቕ ትሕዝቶ ኢኻ ትቕርብ ዘለኻ ማለት እዩ። ኣይተራኸብናን ማለት እዩ። እወ፣ እንታይ መስለካ፣ ካብ ቅነ እንተላዕለ እንዲ ኩሉ። ካብ ቅንኢ ተላዕለ እንተና ዋላ እታ ንዕልቲ ዋላ እታ ሓማት ካብ ቅንኢ ተላዕለ። ኣነ ግን ኩሉ ሻዕ እንታይ ይብሎም መስለካ ክረክብ ከለኹ፣ ነዴኻ ሓንቲ ቆምሽጢ ንሰበይትኻ እንተገዚእኻላ፣ ነዴኻ ኣቐዲምካ ሃባ ኢኻ። ወይ ኣቐዲምካ ንዓ ሕጂ ከምኡ ይገብር? ወደይ እሞ እንታይ እሞ ክብለካ እየ፣ ወደይ እሞ እዝግሄር ኢለ እየ ደኣምኖ ከማን ንወደይ። ሕጂ ከምኡ ስለ ዝገብር ኢኽን ክሳብ ሕጂ ደይቀናእኽን ዘለኽን ማለት እዩ። ብማዕረ ትርኢ ኣይቀናእኹን። ኣነ ሕጂ ኣብ ገዛ ሓንቲ ሕቶ ሓተካ እዚኣ ሕጂ። በል ንሕትልካ ሕጂ፣ እዚኣ ሰይቲ ወደይ እንድያ። ሰይቲ ወደይ ኣምሪፀ እንድየ ድገዝኣላ ዘለኹ፣ ረእያ እሞኒ። ድደለኽየ ክብላ ጸኒሐ ሕጂ። ስለምንታይ? ምእንቲ ክትፈትወኒ እኮ እየ ደፍትዋ ዘለኹ። በቃ፣ ኣነ ጓል ሰይቲ ወደይ ልዕሊ ጓለይ ሰይቲ ወደይ ከፍቅር ኣለኒ። ሓማተይ ወረጃ ሓማትኪ ዛኪዕና ማእከል ዕሙር ጓይላ ሰቐጥቀጥ እንክብላ። ወኣነ ንኹሎም የኽብሮም፣ ግን ሲ ብዝያዳ ሰብኣይ ጓል እዩ ዝፍቶ። ሰብኣይ ጓላ ከተፍቱ እንድያ ስዋ ጌራ ዝጀመረት። ከመይ ታሪክ? ሓማት ሰብኣይ ጓላ ከተፍቱ እያ ስዋ ጀሚራቶ እዩ ዝበሃል። ኣብዚ እንታይ ክብሉኒ ጸኒሖም? ንጓላ መታን ጽቡቅ ገይሩ ክሕዘላ ስኒ፣ ንሰብኣይ ጓላ እያ ትፈቱ፣ ንዓኣ ተቀባጥረሉ። ዋላ እውን ብሂል ኣሎ፣ ሰበይቲ ስኒ፣ ስዋስ ንሰብኣይ ጓላ እያ ክተሐጉስ ኢላ እያ ጀሚራቶ ይበሃል። ሓቅነት ኣለዎ ድዩ? ከምኡ ይብሉ ይበሃል እዩ፣ ይበሃል። እሞ እንታይ ተበጊሳ እዮም ዝብሎሞ? እንደ፣ እንታይ ፈሊጥና? እንታይ ፈሊጥና? ወደይ ንስኻ እታ ጓህማም ስነይ ዳኻ ተርእየለይ እምበር። ኣነ ሓቅነት ኣለዎ እየ ድብል። ስለምንታይ ኢኹም ድኹም? እሱ ደኣ እሞ እንታይ እሞ ንብለና ሰብኣይ፣ ብመብዛሕትአን ሰብኣይ ጓለን እየን ዝፈትዋ። ካብ ሰይቲ ወደን ሰብኣይ ጓለን ዝፈትዋ። ኣኽቢሩ ቅበለኒ፣ ኣነ ኸኣ ኣኽቢረ ሕዞ። ሰይቲ ወድኺ እንተትህልኺ ከምኡ ምኾነ ዶ? እሳስ ኣይፈተንኩዋን። ስለ ደይወለድኩ ኣይፈተንኩዋን። ብሰብ ድበሎ እየ ድሰምዕ እምበሪ፣ ተድህልወኒ ምፈተንኩዋ። ከምዚ ምሽ ኣሎ፣ ከምዚ ትቐንእ ኮይና ይስምዓኒ ንዓይ። ማለተይ ከምዚ ብሒታ ጸኒሓሲ ካልእ ጓል ኣንስተይቲ ክትመጽእ ከላ ከምዚ ቅንእ ዝበሃል ነገር ኣሎ ናይ ጓል ኣንስተይቲ። ሹር እቐንእ፣ እቐንእ። ስለምንታይ እቐንእ እንድሕር ኢልካ፣ ስለ ዝፈትዎ እኮ እየ። ነቲ ወደይሲ ብጣዕሚ እየ ዝፈትዎ። ሓዳር ክገብረለይ ከኣ እፈቱ እየ። ናብራ ክገብረለይ፣ ውላዱ ክሓቁፍ ከኣ እደሊ እየ። ግን እታ ፍቕሪ ከኣ ደልያ እየ። ኣደይ መዓረይ ክብለኒ ግን ናይ ግድን ዋላ ይሃብካ እውን። ኣደይ መዓረይ ከመይ ኢልኪ ውዒልኪ እንድሕር ኢልካ፣ እዚኣ ናይ ብሓቂ ጸጋ እያ ዝብለኩም ኣነ። ርእይቶ ናተይ። እወ፣ ሰይቲ ወዲ። እወ፣ ዓንተ። ስለኺ፣ ስለኺ እንትጎርዞ፣ እቲ ናተይ ትሕዞ። ከምኡ ኮይና ዘይንሰማማዕ ስለ ዝኾንና። ስለምንታይ ኢኽን ዘይሰማማዕ? እንድዒ፣ እንታይ መፈይጠ፣ ጸንሓና ኮይኑ፣ እንታይ መፈይጠ ኢልካኒ? ጸንሓና ስለ ዝኾነ፣ ንዕልቲ ሕማም ክርምቲ እያ። መቸምሲ ትዛረባሲ ኣይንሰማማዕን። ሰብኣይ ጓልክን ትሕዝቶ ሒዙ ስለ ዝመጽእ ወይ ካልእ ነገራት ድዩ ትፈትዎ ዋላ? ብነብሰይ ይፈትዎ። ጓለይ ደኣ መትሕዞ ክኢላኽኒ። ግና ካብ ነብሰይሲ ሰብኣይ ጓለይ ይፈቱ እየ ዝብለካ ዘለኹ። ኣነ በዛ ባህረይ ብዙሕ ሰብ እውን ከምኡ ክብል ይሰምዕ እየ። በቃ በቲ ዝጸንሐ ባህሊ ተደይ ኮይኑ ኣነ ልዕሊ ሰብ ኣይገብረላን እየ። ግን ንዓይ ከዓ ጽቡቅ እያ ተኽብረኒ። ሕጂ ኣብ ዝኸድካዮ መብዛሕትኡ ኣብ ዝኸድካዮ መብዛሕትኡ ሰብኣይ ጓለን እየን ዝፈትዋ ሓማት። ከምኡ ስለ ዝኾነት እያ እምበር ኣነ ዝገብረላ የብለይን ከማን። እቲ ሰብኣይ ጓለይ ንጓለይ ጽቡቕ ኣከባብራ ንዓይ ክብሪ እንድሕር ኣቢልለይ፣ ፈትዎ ኣለኹ። እታ ሰይቲ ወደይ እውን ንዓይ ኢደይ ንእግረይን ኮይና ምስ ሓዳራ ተሰማሚዓ ተመጺሃኒ ኸኣ እንታይ ገይርሃኒ ሰይቲ ወደይ? ሕማቕ ተገይራ ኸኣ ናይ ግድን። የስተውዕለሉ እንድየ፣ ግን ኣነ ንሰይቲ ወደይ ብጽቡቕ ከብላ እየ ድደሊ። ሕጂ ንወድኺ እንድሕር ተመርዕያ፣ ወድኹም ምስኣ እንድሕር ወጊኑ ኸኣ ንኣክል ዋላ ከመይ? ዋይ፣ ኣነስ ሕጎስ እየ እምበር ኣይቐንኣንን፣ ካብተን ቀንኣስ ኣይኮንኩን። ወለድኺ እምኒ ለሚንኪ መቕርቦም፣ ሕጹያቶም ክብሉ ብድቂ ማህጸኖም፣ ሓደ ኹኑ ክልተስ ፈጣሪ ኸይቅየም፣ ኣምሕልዎም፣ ኣምሕልዎም፣ እዋ። ኩሉ ግዜ ሰብኣይ ጓልካ ይድኸብር ክትርኢ ከለኻ። ሕጂ ሰብኣይ ጓልካስ ጽቡቕ ይተሓዝ ትብለኒ ኣለኻ። ሕጂ ናብ ገዛ እንዳ ሰበይትኻ ክትከይድ ከለኻ፣ ስድራ ቤት ሰበይትኻስ ከመይ ይቕበሉኻ? ጽቡቕ። ሓቂ ድዩ ከምዚ ዝበሃል ድዩ? ሓቂ እዩ። ሓቂ እዩ። ልክዕ እዩ። ልክዕ እዩ። ምስ ጓለይ ከይወስዳ ከይፍታሕ። እሱ እዩ ዘቀባጥር፣ ኣነ ኣይኮንኩን። ስለምንታይ እሞ ፈታሕ? ሂብክንኦ ምሽ ባዕልኽን? ሂበዮ፣ ግን የቀባጥረለይ ንሱ። እሱ እዩ ዘቀባጥረልክን? እወ፣ እወ። ኣነ ስምዓኒ፣ ሰይቲ ወደይ ኣላ፣ ምስ ወደይ ተስኢነ፣ ተጎዲልኒ እዚኣ ሃበኒ ንብሎ መርሓባ። ኣነ ኣስቤዛ እንተለኒ ክህቦም፣ እሳቶም ዘለዎም ክሰዱ፣ እዚ ዝጸንሐ እዩ ናይ ውሉድን ወላድን። ሰይቲ ወደይ ከኣኒ ይፈትዋ፣ የኽብራ፣ እሳ ከኣ ተኽብረኒ። እወ። ሕጂ መብዛሕትኡ ግዜ ወዳት ነዲኦም እዮም ትፈትዉ። እወ። ሕጂ ናይ ኣዲኦም ፈትዉ፣ ነዲኦም ከናኽንዋ ነይሮም፣ ሰበይቲ ምስ ኣምጽኡ፣ እወ። እታ ሰበይቲ ቀኒኣ ይብልዋ። ትቐንኢ ዶ ንስኺ ሕጂ? መን ኣነ? ዋ፣ ኣይቀንእን። ይፈቱ እምበረይ። ተፋቒሮም ኢለስ ይፈቱ። ኣቕንኣኒ፣ እንታይ ምሲሉ፣ እንታይ ወሲዱለይ? ኣንታ ቆልዓ ግደፈኒ እንዲኺ። ኪድ። ዋይ፣ እንታይ እየ ዝገብሮ? ክልቲኦም ማዕረ። ክልቲኦም እንድሕር ክልቲኦም ኣፍቂሮምኒ፣ ክልቲኦም እንድሕር ኣደይ ድብሉኒ ኮይኖም፣ ንክልቲኦም ማዕረ እየ ድሪኦም ኣነ። ንክልቲኦም ማዕረ ሪኦም። ግን ኣነ እንታይ ኢለካ፣ ኣቀባብላ እዩ ወሳኒ። እንድሕር ሕማቅ ገይሩ ዝቕበለኒ ኮይኑ፣ ኣይክፈትዎን እየ። እንድሕር ሕማቅ ገይራ ትሕዘኒ ኮይና፣ ብድሕረይ እንድሕር ትሓምየኒ፣ ብድሕረይ እንድሕር ሕማቅ ትገብር ኮይና፣ ኣይክፈትዋን እየ። ኣደይ እንድሕር ኢላሃኒ ግን፣ ኣነ ኸዓ ጓለይ ይብላ። ርጉማት ኣለዋ፣ ሕያዎት ኣለዋ፣ ደይሳነያ ኣለዋ። ሓማትን ሰይቲ ወድን ከምዚ ክትብሎ ዝጸናሕካ ከማን እኮ ክንደይ ኣለዋ ድማ ናጨታ። ደሎ እዩ። ምክንያቱ ኣደን ጓልን ኣይተሓሓዛን እየን ተባህሎ። ዋላ እታ ኣደ ትጽረፋ ነታ ጓል ኣይትቕየመላን እያ። ሰይቲ ወዲ ግን ግድን ትቕየመላ ነታ ሓማት ማለት እዩ። ጽባሕ ንግሆ ንስኻ ሓማት ክትኮኒ ኢኺ። ኣዎ። ከመይ ክትኮኒ፣ ንስኺ ከመይ ክትሓስቢ? ናተይ ድልየት ደኣ ምስ ሰይቲ ወደይ፣ ሓደ ንሰይቲ ወደይ ጽቡቕ እየ ድምነ። ብጽቡቕ ክሪኣ ይደሊ። ካልኣይ ንሳ ከም ጠባይ ክትከደኒ፣ ኣነ እውን ከም ጠባያ ክኸዳ። ኣነ ከም ዓባይ ኮይነ ትሕት ኢለ ክኸይድ፣ ንሳ ከዓ ከም ንእሽተይ ኮይና ድላያ ረኺባን ረጊጻን ክትከይድ ይምነ ማለት እዩ። ንዓይ ከዓ ጽቡቕ ርኢ፣ ሕውነትን ፍቕርን ከዓ ነሕልፍ። ጸኒሕና እምበር ኩለን እኮ ከምኡ ኣይኮናን፣ ግን ኣሎ ድየለ ኣይኮነን። ንስኺ ናይ መርዒኹም? እወ፣ ከመይ? ጓል ኣመርዕየ፣ ሰብኣይ ጓለይ ከዓ ፈትዎ እየ። ንስኻ ፈትወክን? ፈትወኒ። ከምዚኣ ገይሩ ሕዘኒ። እዋ። ናይ ብሓቂ። ባህሊ እዩ እምበር፣ ተጥዒምዋ እያ ትሓድር እምበር፣ እታ ጓለይ እኮ እንድሕር ከፊእዋሲ ኮፍ ኣይትብልን እያ። ኣነ ከዓ ምስ ጓለይ ይኸውን፣ እንድሕር ዘይሰማምዓ ኮይኑ፣ ምስ ጓለይ ይኸውን። ምኽንያቱ እታ ሓማሲ ክትቀንእ ትኽእል እያ ብዛዕባ ምቕናእ፣ ግን ንሳ እውን ከምኡ ኮይና ከም ዝሓለፈቶ ክትፈልጥ ኣለዋ እየ ድብል ኣነ። እታ ሓማት። ኣነ ሕጂሲ ወደይ እንተተመርዒስ ንባዕላ ሓማተይ ወዳ ሂባሃኒ ኣላ። ኣነ ከዓ ንሰይቲ ወደይ ክህባ ኣለኒ እቲ ወደይ ማለት እዩ። ከቐንእሲ የብለይን። ዋ፣ እሱ ደኣ ባህርያትና ስለ ዝኾነ። ከመይ ማለት? ከምኡ ፈጢርና። ሕጂ መብዛሕትኦም ኣወዳስን ነዲኦም እዮም ዝፈትዉ። ሕጂ ካልእ ሰበይቲ ምጺኦም ሓዳሮም ክፈልዩ ከለዉ ቅንኣት ደሕድረልክን ዋላ? ኣየሕድረለይ፣ እንታይ ክገብር ኣመሪዐዮ? እንታይ ደኣ እሞ? እንታይ ክገብር ኣመሪዐ? ሓዳር ንብረት ክወልደለይ እንድየ መሪዐዮ። ሰይቲ ወደን ዝፈትዋ እውን ኣለዋ። ዋላ ካብ ጓለን ጽቡቕ ኣብ ሰይቲ ወደይ ክሪኦ ኣለኒ ዝብላ ሓማውቲ እውን ኣለዋ። ሓማተይ ወረጃ ሓማትኪ ዛኪዖና ማእከል ዕሙር ጓይላ ሰቐጥቀጥ እንክብላ። ተራእዮ እንወዛም ኣወና ወይኑኒ ስድራኺ ተቕቢጦም በይንኽንዶ ወስኒ ተራእዮ።